በብዓመቱ 14 ሕዳር እትዝከር ኣህጉራዊ መዓልቲ ሽኮር ዓይንን ሕማም ሽኮርን ብዝብል ቴማ ሎሚ 12 ሕዳር ብደረጃ ሃገር ኣብ ኣስመራ ብዝተፈላለየ ንጥፈታት ተዘኪራ። ኣብ ኣዳራሽ ሲኔማ ሮማ ኣብ ዝተኻየደ መደብ ኣብ ዞባ ማእከል ዋና ዳይረክተር ማሕበራዊ ኣገልግሎት ኣቶ ቃልኣብ ተስፋስላሴ ኣብ ዘስምዖ መደረ፣ ሕማም ሽኮር ሓደ ካብቶም በዳህቲ ጥዕናዊ ጸገማት ወዲ ሰብ እናኾነ ይመጽእ ስለ ዘሎ፣ ኣፍልጦን ንቕሓትን ሕብረተሰብ ክብ ዘብል መደባት ብዝለዓለ ክድፋኣሉ ከም ዘድሊ ገሊጾም። ኣቦ መንበር ሃገራዊ ማሕበር ሕማም ሽኮርያ ኤርትራ ዶክተር ጎይትኦም መብራህቱ ብወገኑ፣ ኤርትራ ኣብ ኣህጉር ኣፍሪቃ ካብተን መድሃኒት ሕማም ሽኮር ንዜጋታተን ብናጻ ዘቕርባ ሃገራት ብምዃና፣ ካብተን ብኣብነት ዝጥቀሳ ከም ዝኾነት ብምሕባር፣ ናይ ሎሚ ዓመት ቴማ ሕማም ሽኮር ብግቡእ ከተስተብህለሉ ዝግባእ ረዚን መልእኽቲ ዝሓዘለ ምዃኑ ኣብሪሆም። ዳይረክተር ጨንፈር ሚኒስትሪ ጥዕና ዞባ ማእከል ዶክተር ተስፋይ ሰሎሞን ድማ፣ ኣብ ዘይተመሓላለፍቲ ሕማማት ዘሎ ንቕሓት ክብ ንምባል ዝካየድ ጥዕናዊ ጎስጓሳት ውጽኢቱ ኣተባባዒ ስለ ዝኾነ፣ ብውሁድ ጻዕሪ ትካላት ጥዕናን ሕብረተሰብን ክድፋኣሉ ከም ዘድሊ ሓቢሮም። ወኪል ዓለማዊ ውድብ ጥዕና ኣብ ኤርትራ ዶክተር ሰመረ ገብረገርግስ ድማ፣ ኤርትራ ኣብ ምግታእ ተመሓላለፍትን ዘይተመሓላለፍትን ሕማማት ብእተመዝግቦ ዘላ ዓወታት ካብተን ናብ ቅድሚት ዝስርዓ ሃገራት ምዃና ብምሕባር፣ ሓደገኛነት ዘይተመሓላለፍቲ ሕማማት ንምንካይ ኣብ ዝካየድ ዘሎ ጻዕርታት ዘድሊ ምትሕብባርን ሓገዝን ከም ዝግበር ኣነጺሮም። እቲ ናይ ዝኽሪ መደብ ብሰልፊ ተምሃሮን ውድድር ሓፈሻዊ ፍልጠትን ዝተሰነየ ምንባሩ ወኪል ኤሪና ሓቢሮም። ኣብ ከተማ ባጽዕ ኣብ ጥዕናን ድሕነትን መግቢ ዘተኮረ ዓውደ ዘተ ብ7ን 8ን ሕዳር ተኻይዱ። ኣብቲ ብሚኒስትሪ ጥዕና ዝተወደበን መሻርኽቲ ሚኒስትሪታትን ካልኦት ኣካላት መንግስትን ዝተረኸብሉን ዓውደ ዘተ ብዛዕባ ጠንቅን ምልክታትን መግቢ ወለድ ሕማማት፣ ማሕበረ ቁጠባዊ ሳዕቤናቶም፣ ኣገባብ ምክልኻሎም፣ ከምኡውን ተራ ውልቃዊ ጽሬትን ክሽነን ኣብ ዝብሉን ካልኦት ዛዕባታት ሰፊሕ ዘተ ተኻይዱ። ኣብ ጨንፈር ሚኒስትሪ ጥዕና ሓላፊ ኣሃዱ ከባብያዊ ጥዕና መንእሰይ ሕሩይ ኣስፍሃ ኣብ ዝሃቦ መብርሂ፣ ዕላማ እቲ ዓውደ ዘተ ምስ ትካላት ወሃብቲ ኣገልግሎት ቱሪዝም ጥቡቕ ናይ ስራሕ ዝምድና ዘለዎም ኣካላት ኣፍልጦም ኣብ ምግቢ ወለድ ሕማማትን ኣገባባት ምክልኻሉን ክብ ንምባል ከም ዝኾነ ኣብሪሆም። ተሳተፍቲ ብወገኖም ነቲ ዝቐረበ ዛዕባታት ዘሀብትም ርእይቶታት ብምቕራብ፣ ምግቢ ወለድ ሕማማትን ካልኦት ተመሓላለፍቲ ሕማማትን ንምግታእ ኣብ ዝግበር ጻዕሪ ውሁድን ኣድማዕን ናይ ምቁጽጻር መካኒዝም ክተኣታቶ ኣዘኻኺሮም። እዚ ከምዚ ኢሉ እንከሎ፣ ንወነንቲ ትካላት ወሃብቲ ኣገልግሎት ቱሪዝምን ኣብኡ ዝሰርሑ ሰራሕተኛታትን ኣብ ስርሖም ዝሕግዞም ተመሳሳሊ ኣስተምህሮ ክወሃብ ምዃኑ ካብ ቤት ጽሕፈት ጨንፈር ሚኒስትሪ ጥዕና እቲ ዞባ ዝተረኸበ ሓበሬታ የረድእ። ኣብ ንኡስ ዞባ ሰልዓ ፋሕ ኢሎም ክነብሩ ዝጸንሑ ነበርቲ ምምሕዳር ከባቢ ቆቆ፣ ኣብ ከባቢ ሓውሲ ከተማ ርከብ ጉፍቱ ኣብ ዝተባህለ ቦታ ናብ ዝተሰርሐሎም ዘበናዊ ኣባይቲ ተጠርኒፎም ጥጡሕ ናብራ ክመርሑ ጀሚሮም። ድሮ 152 ስድራ ቤታት ተጠቀምቲ ናይዚ ዜጋታት ብቐረባ ማሕበራዊ ኣገልግሎት ረኺቦም ርጉእ ህይወት ንኽመርሑ ዝተዋደደ ፕሮጀክት ኮይኖም ምህላዎም ወኪል ኤሪና ሓቢሮም። ነቲ ፕሮጀክት ዝተኸታተለ ኢንጂነር ጅምዕ መሓመድ እድሪስ ኣብ ዝሃቦ ሓበሬታ፣ 15 ሚልዮን ናቕፋ ወጻኢ ዝተገብረሉ ምዃኑ ጠቒሱ፣ ጽሩይ ማይ ንኽረኽቡ ግዝያዊ መስመራት ማይ ተዋዲዱሎም ከም ዘሎ፣ ኣብ ቀረባ መጻኢ ድማ ባስካን ሓሙሽተ መዐደሊ ነቑጣታትን ዘጠቓልል ፕሮጀክት ክስርሓሎም ምዃኑ ኣረዲኦም። እተን ኣቐዲመን ማሕበራዊ ኣገልግሎታት ንኽረኽባ 10 ኪሎ ሜተር ክጓዓዛ ዝግደዳ ዝነበራ 152 ስድራ ቤታት፣ ኣብዚ እዋን እዚ ሳላ ዝተጠርነፋ ኣገልግሎታት ትምህርቲ፣ ማይ፣ ጥዕናን መራኸቢታትን ኣብ ቀረበአን ክረኽባ በቒዐን ከም ዘለዋ ኢንጂነር ጅምዕ ወሲኹ ገሊጹ። ነበርቲ ኣብ ዝሃብዎ ርእይቶ፣ ምጥርናፎም ቀዋምነትን ርግኣትን ፈጢሩሎም ከም ዘሎ ብምጥቃስ፣ ከባቢኦም ንምግራብ ዝጀመርዎ ንጥፈታት ብዝለዓለ ከም ዝቕጽልዎ ሓቢሮም። ኣመሓዳሪ ንኡስ ዞባ ሰልዓ ኣቶ ውኤላ መሓመድ ዓል ድማ፣ እቶም ነበርቲ ሕርሻዊ ንጥፈታት ዘካይድሉ ዛጊት 62 ሄክታር ከም እተዓደለን ሞያዊ ስልጠናታት ይወሃብ ከም ዘሎን ኣብሪሆም። ሃማመተኤ ዞባ ደቡብ ምስ መሻርኽቲ ብምውሃድ ንመንእሰያት ብቑዕ ሞያን ኣፍልጠትን ንምዕጣቕ ዝተፈላለዩ መደባት ሓንጺጹ ይነጥፍ ከም ዘሎ ብ9 ሕዳር ኣብ ከተማ መንደፈራ ዝተገበረ ርክብ ገሊጹ። ኣብቲ ሓለፍቲ ትካላት መንግስትን ግንባርን ከምኡውን ወከልቲ ትካል ልምዓት ውድብ ሕቡራት ሃገራት UNDP፣ መንእሰያት ወለድን ዝተረኸብሉ ኣጋጣሚ፣ ሓላፊ ሃማመተኤ ዞባ ደቡብ መንእሰይ ግርማይ ገብሩ ኣብ ዘስምዖ ቃል፣ መንእሰያት ማሕበረ ቁጠባዊ ምዕባለኦም ዘውሕስሉ ባይታ ንምጥጣሕ ኣብ ንግዲ፣ ሕርሻ፣ መሳንዕ፣ ቴክኖሎጂ፣ ኢደ ጥበብን ስነ ጥበብን ዘተኮረ ስልጠናታት ይወሃብ ከም ዘሎ ኣፍሊጡ። ወኪል ትካል ልምዓት ውድብ ሕቡራት ሃገራት ብወገኑ፣ ኣብቲ ዞባ ኣብ መንእሰያት ኣተኪሩ ዝግበር ዘሎ ወፍሪ ዘተባብዕ ከም ዝኾነ ጠቒሱ፣ ኣብ መጻኢ ሞያዊ ስልጠናታት መንእሰያት ዝውዕል ህንጻ ንምድኳን ከምኡውን መሳለጥያታት ንምውዳድ መደብ ከም ዘሎ ሓቢሩ። ኣብ መዛዘሚ እቲ ርክብ ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ፣ መንእሰያት ብቕዓቶም በሪኹ ኣብ ልምዓታዊ መደባት ብዝለዓለ ንኽዋስኡ ውህደት ኩለን ኣካላት መንግስቲ ወሳኒ ከም ዝኾነ ኣገንዚቡ። ሚኒስትሪ ዕዮን ሰብኣዊ ድሕነትን ጽጉማት ነብሶም ንክኽእሉን መነባብሮኦም ብዝግባእ ንኽመርሑን ከምኡ እውን ካብ መዛንኦም ከይተርፉ ዝተፈላለየ ንጥፈታት ከም ዘካይድ ዝፍለጥ እዩ። ሓደ ካብኡ ሞያዊ ስልጠናታት እዩ። ኣብ ዞባ ማእከል ንደቂ ስውኣትን ጽጉማትን ተዋሂቡ ዘሎ ስልጠና ከኣ ኣካል ናይዚ እዩ። ጋዜጠኛ ናዝሬት በየነ ዘዳለወቶ ጸብጻብ ኣርሴማ ኣስመሮም ከተቕርቦ እያ። ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከል በብእዋኑ ክውድቦ ብዝጸንሐ ሞያዊ ስልጠናታት ልዕሊ 1200 ደቂ ስውኣትን ጽጉማት መንእሰያትን ከም ዘሰልጠነ ገሊጹ። ኣብቲ ጨንፈር ኣወሃሃዲ ተሃድሶ ማሕበራዊ ጸገማት ዘለዎም መንእሰያት ኣቶ መሓሪ ወልደ ኪሮስ ንኤሪና ኣብ ዝሃቦ ሓበሬታ፣ እቲ ስልጠናታት ጽርበት ሓጺንን ዕንጸይትን፣ ባትላሜራ፣ ጽገና ኮምፒውተር፣ ማእለማ፣ ስነ ጽባቐ ጸጉሪ ርእስን ካልእን ከም ዘጠቓልል ሓቢሩ። እዚ ስልጠና እዚ ምስ ኣብ ዞባ ማእከል ዝርከባ መንግስታውያንን ብሕታውያን ዋንነት ትካላት ዝካየድ እዩ ማለት እዩ። ምስአን ብምትሕብባር መጀመርያ ካብ ኣብ ምምሕዳር ከባቢታት ብዘለዉ ናይ ሚኒስትሪ ዕዮን ሰብኣዊ ድሕነት ሶሻል ወርከርስ እሶም የለልይዎም እሞ ናብ እዚ ናይ ዞባ ቤት ጽሕፈት ንመጽእ እና እቶም ተለልዮም ማለት እዩ፣ እቶም ዲስኣድቫንቴጅ ዝኾኑ ኣይደንቲፋይድ ኮይኖም ናብዚ መጹና እሞ ድሕሪኡ ናብ በብቲ ዝደልይዎ ዓይነት ሞያ ከዓ ናብ ዝተፈላለያ ትካላት ንሰዶም ማለት እዩ። ስልጠናታት ጽጉማት መንእሰያት ሞያታት ቀሲሞም ማዕረ መዛንኦም ህይወቶም ንኽመርሑን ብስነ ምግባር ተመልሚሎም ኣፍረይቲ ዜጋታት ንክኾኑን ደራኺ ተራ ከም ዘለዎ ኣቶ መሓሪ ኣረዲኦም። ነቶም ካብ 14 ክሳብ 18 ዓመት ንዝዕድሚኦም ደቂ ስውኣትን ጽጉማትን ዝተዋህበ ስልጠናታት ዓመታዊ ካብ 200 ክሳብ 300 ሽሕ ናቕፋ ወጻኢ ከም እተገብረሉ ብምሕባር ድማ፣ እቲ መደብ ውጽኢቱ ኣተባባዒ ስለ ዝኾነ ክቕጽል ምዃኑ ኣነጺሩ። ኣብ ሓደ መደብ ክንሕንጽጽ ከለና ካብ 200 ሽሕ ስጋብ 300 ሽሕ ዝበጽሕ ወጻኢታት እዩ መንግስቲ ዝገብር። ንሓንቲ ካብ 30 ስጋብ 50 ቆልዑ ኣብ ስልጠና ክንእቱ ከለና፣ ንበጃ ክዳኖም፣ ንኢንሹራንስ፣ ንጫማ፣ ንናይ ጁባ፣ ንናይ ሳምና ዝኾኖም፣ እዚ ኩሉ ወጻኢታት መንግስቲ እዩ ዝሽፍኖ። ሕጂ እቲ ይርድኦም እዩ ኸዓ፣ ማዕረ ክንደይ መንግስቲ ንዕኦም ንነብሶም ኮይኖም ንስድራ ቤቶም ኣብ መወዳእትኡ ኸዓ ንሃገር ዝኾኑ ዜጋታት ኣብ ምዃን ዓቢ ሓላፍነት ተሰሚዕዎም እዮም ዝሰርሑ። ዝኸበርኩም ተዓዘብትና፣ ስዕብ ኣህጉራዊ ዜና እዩ።